بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يجعلنا مفاتيح للخير مغاليق للشر، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣድሩስ ኣልሙሂማ፣ ኣገዳሲ ኣስተምህሮ ዝብል ንነዊሕ ግዜ ንዛረበሉ ዘለና ምስ ክቡር ሓውና ሸኽ ኑር ሕሴን፣ ሎሚ እውን ኣብቲ ናይ ተውሒድ ዘለና ክንቅጽል ኢና። መጀመርያ ሸኽ ኑር ሕሴን፣ እንቋዕ ደሓን መጻኹም። እንቋዕ ደሓን ጸናሕኩም ወልሙሻሂዲን። ጀዛከላህ ኸይር ሸኽ ሳልሕ ወባረከላህ ፊክ። ሓያኩምላህ ወባረከላሁ ፊኩም። ጠብዓን ኣብ ዝሓለፈ ሓዲስ ዑባዳ እብኒ ሳምት፣ ብሻረኣ ነቢ ዓለይሂ ሰላቱ ወሰላም፣ ሓደ ካብ ኣዱንያ፣ ኣብዛ ኣዱንያ እዚኣ ዝነብር ሰብ ኣብ ተውሒድ እንተ ደኣ ሞይቱ፣ ናብ ሽርክ ከይወደቐ ጀና ከም ዝኣቱ ኣበሺሮምና። ሎሚ ድማ ሓዲስ ኣነስ ረዲየላሁ ዓንሁ፣ እንታይ ይብሉ? ሰሚዕቱ ረሱለላሂ ሰለላሁ ዓለይሂ ወሰለም የቁል፣ ቃለ ላሁ ተዓላ፣ ነቢ ዓለይሂ ሰላቱ ወሰላም ክብሉ ሰሚዐዮም፣ ረብስ ከምዚ ኢሉ፣ የብነ ኣደም ለው ኣተይተኒ ብቁራቢ ልኣርዲ ኸጣያ ثم لقيتني لا تشرك بي شيئا لأتيتك بقرابها مغفرة ድብል ሓዲስ ኣነስ እብኒ ማሊክ ኣልኣንሳሪ ኣልኸዝረጂ፣ ናቱ እንሻኣላህ ክንርኢ ኢና ሎሚ ማለት እዩ። ትፈደል። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه من سار على هديه إلى يوم الدين. طبعا እዚ ሓዲስ ከኣ ካብቲ ብልጸት ኸይር ናይ ተውሒድ ማለት እዩ። ናዓም። ያ እብነ ኣደም። ናዓም። ኩሉ እብነ ኣደም ማለት ካብ ደቂ ኣደም፣ ካብ ሰይድና ኣደም ክሳብ መጨረሻ ዱንያ፣ ናዓም፣ ደቂ ሰባት ኩልና ማለት እዩ። ያ ሰላም። ለው ኣተይተኒ፣ ናዓም፣ ብቁራብ ኣልኣርድ። ኣልኣርድ ኸጣያ። ያኒ ማእለያ ዘይብሉ ሲ ዘንብታት። ዘንብታት ማለት እዩ። ዱንያ ምልእ ወላ ትበል እቲ ዘንቢ ናትካ። ወላኪን ኸጣያ፣ ናዓም። ኸጣያ። ናዓም። ዘንብታት፣ ናዓም። ጌጋታት። ናዓም። ድሕሪ ረቢ ስብሓነሁ ወተዓላ ጽባሕ ንጎ ሞይትካ ረኺብካ ንጎይታ፣ ثم لقيتني፣ ናዓም። لا تشرك بي شيئا፣ ናዓም። ሽርክ ከይገበርካ ድሕር ንረቢ ረኺብካዮ፣ لأتيتك ብቁራቢሃ። ብቁራቢሃ፣ ክንድኡ ድኸውን ከኣ ረቢ ስብሓነሁ ወተዓላ መቕፊራ፣ ራሕማን፣ ናዓም። መቕፊራን ረቢ ክህበካ እየ፣ ናዓም፣ ተባሂሉ ማለት እዩ። ናዓም። ሕጂ እዚ እንታይ እዩ? ብልጸት ካብቲ ናይ ተውሒድ እዩ። ያ ሰላም። ብልጸት ናይ ተውሒድ እዩ። ናዓም። እታ ተውሒድ ከምቲ ዝበልናዮ እሳ ብምፍጻም ጥራይ እዚ ኸይር እዚ ረኺብካ። ናዓም። እዚ ኸይር እዚ። ናዓም። እዚ ሕጂ ካብቲ ዝበልናዮ ናይ ኸይር ናይ ተውሒድ እዩ። ያ ሰላም። ላኪን ኣላህ ስብሓነሁ ወተዓላ ሽርክ ገይሩ ነይሩ ተትኸውን ከምዚ ዓይነት ኣይረክብን እዩ። ከምዚ ዓይነት ብልጸት ኣይረክብን እዩ። ኣይዋ፣ ወላ ካሊእ ኣዕማል ተሃለዎ፣ ናዓም። ሰናይ ግብርታት ገለ ተሃለዎ ሲ ኣይጠቕሞን እዩ ማለት እዩ። ኣይጠቕሞን እዩ። ኩሉ ግዜ እንታይ ድዩ፣ ናዓም። ሓታ ረሱል ሰለላሁ ዐለይሂ ወሰለም ወላ እቶም ኣንብያ፣ لئن أشركوا لحبط عنهم عملهم። ኣይዋ። لئن أشركت፣ ሓታ ንረሱል፣ ናዓም። لئن أشركت፣ ናዓም። ليحبطن عملك። ናዓም። ስለዚ ኣወለን እቲ ሽርክ ምግባር እንታይ ይጎድኣካ? ሓደ ረቢ ይቐድም፣ ማራ ዝጸልኦ ዘንቢ ጌርካ። ቀዳማይ ካብቲ ዝጸልኦ። ኣይዋ። ካልኣይ ዘይቕፈር ዘንቢ፣ ዘይቕፈር። ኣይዋ። ረቢ ኩሉ ክቕፈር ከሎ፣ እዚ ላኪን ምሕረት የብሉን። ጠይብ፣ ሳልሳይ ዝገበርካዮ ነገር ይባላሾ። ይባላሾ። ስብሓንላህ። ሰላት ድዩ፣ ስያም ድዩ፣ ዱዓ ድዩ፣ ኩሉ ይባላሾ። ኣብ ሽርክ ተወዲቕካ። ኣብ ሽርክ ተወዲቕካ። ናዓም። ካልኣይ ጀና ዝበሃል ኣይትኣትውን ኢኻ። ያ ኣላህ። ሓምሻይ ኣብ ናር ጀሃነም ናይ ዘርኣለም ኢኻ። ኣይትወጽእን ኢኻ ወላ ተቐጺዕካ። በቃ ብዙሕ ተኣሽሙታት ኣለዎ፣ ብዙሕ ጉድኣታት ኣለዎ እዚ ናይ ሽርክ። ላኪን ሽርክ ድሕር ዘይገበርካ፣ ኩሉ እዚ ነገር እዚ ረቢ እቲ ዝፈትዎ ቀዳማይ ትእዛዝ ፈጺምካ ኣለኻ ሓደ። ካልኣይ ከኣ ስብሓንላህ፣ ኩሉ ስራሕ ናትካ ረቢ ቅበለልካ። መቕፊራ ትረክብ። መቕፊራ ትረክብ። ናዓም። ኩሉ እዚ ወላ ስብሓንላህ ዘንቢ ወላ ካልእ ግበር፣ እሱ ላኪን ኩሉ በቲ ናይ ተውሒድ ናትካ ክድምስሶ ይኽእል እዩ። ያ ሰላም። ዳሕራይ፣ ድኹል ጀና። ድኹል ጀና። ናዓም። ወላ ብዙሕ ዘንቢ ሃልዩካ ከማን ድሕር ናር ኣቲኻ ኣቢልካ ኣቢልካ ትወጽእ። ወጻእትኻ ወጺእካ ጀና ምእታውካ ኣይተርፈካን። ስብሓን። እዚ ብልጸት ኣለዎ ማለት እዩ። ኣይዋ። ስለዚ እንታይ እዩ እቲ ጠብዓን ኣብዚኣ ዓንተወይ ዘይጠቐስናያ ነገር ኣላ። لا معبود بحق إلا الله። ዒባዳ እንታይ ማለት እዩ? እዚኣ ኣድላይት እያ። ዒባዳ ክንብል ከለና እንታይ ማለት እዩ ዒባዳ? ዒባዳ ኢሎም اسم جامع أو كلمة جامعة لكل ما يحب الله ويرضاه من الأقوال والأفعال البارزة والخفية. صح؟ طيب፣ እቲ ዒባዳ ዝበሃል እንታይ እዩ? ረቢ ዝፈትዎን ዝደልዮን ነገራት ብመልሓስና ንብሎን፣ ብቓልና ንብሎን፣ ብኣካላትና ንገብሮን፣ ብቐልብና ንሓስቦን ንኣምኖን ነገራት፣ እዚ ማለት እዩ። ሕጂ ረቢ ዝደሊ ብመልሓስና ብዙሕ ነገር ኣሎ። ብኣካላትና ብዙሕ ነገር ኣሎ። ብቐልብና ብዙሕ ነገር ኣሎ። ሕጂ መሰለን ብመልሓስና ዝደልዮ ጎይታ ዱዓ ክንገብር፣ ኣዝካር ክንገብር፣ ቁርኣን ክንቀርእ፣ أشهد أن لا إله أشهد محمد رسول الله ክንብል፣ ተውሒድ ክንገብር፣ ኩሉ እዚ ብመልሓስና ንብሎ እዩ። ቃላዊ እዚኣተን ብዙሕ ኣዕማል ኣለና ማለት እዩ። ብቓልካ ጥራሕ ስኒ ክንደይ ብቓል ብክንደይ ነገር፣ ሓታ ረሱል ሰለላሁ ዐለይሂ ወሰለም ኢሎም ብቓሉ ኣብ ኩፍሪ ዝበፅሑ ኣለዉ። ብቓል ሱብሓነላህ። ምስ ረሱል ሰለላሁ ዐለይሂ ወሰለም ከይዶም ቀዝወት ተቡክ ትፈልጥ ኢኻ። ከይዶም ምስኦም ጂሃድ እዮም፣ ምስ ረሱል ይሰግዱ፣ ምስ ረሱል ይገሹ፣ ኩሉ ነገር እናገበሩ ከለዉ፣ ላኪን ብሰንኪ መልሓሶም እንታይ ተባሂሎም? ንረሱል ዘቕርኦም ሕፋዝ ቁርኣን፣ ምስ ረሱል ኮፍ ዝብሉ እንታይ ኢሎም? ما هؤلاء قراؤنا أرغب بطونا وأكذب لسانا وأجبن عند اللقاء። እንታይ ማለት እዩ? እዚኦም ሲ ንረሱል ልዑል ምስ ኣቢሎም ንረሱል እዮም ዘብሉ ዘለዉ፣ ዝወቕሱ ዘለዉ። እንታይ እዮም እዚኣቶም? ክበልዑ ከለዉ ከብዶም ገፊሕ በሊዖም ኣይጸግቡ። መልሓሶም ከዓ ኩሉ ግዜ ብጀካ ሓሶት ካልእ ዘይብሎም። ሳልሳይ ከ ኣብቲ ናይ ብሓቂ ክኸውን ከለዉ እኮ ፈራሓት ኣበይ ከም ዝኸዱ ይሕብኡ ገለ ኢሎም። ምንታን ክስሕቁ ኢሎም እዮም። ክላገጹ ኢሎም እዮም። ላኪን ምልጋጽ የለን ኣብ ዲን። ብረሱል ምልጋጽ የለን። ብረቢ ምልጋጽ እዚ ረቢ ኣይምሕረካን እዩ። ፈረቢ ረሱል ሰለላሁ ዐለይሂ ወሰለም ሓደ ካብኦም ድሒኑ። ከምኡ ክትብሉ ወላሂ ለኣኽብረና ረሱሉላህ ኢሉ እንዳኸደ ከሎ እቲ ዋሒ ቀዲምዎ ጸኒሑ። ጅብሪል መጺኡ ንረሱል ሰለላሁ ዐለይሂ ወሰለም ነጊሮሞ። ፈረሱል መጺኡ ቀሪኡሎም። ምስ ሓተቶም፣ إنما كنا نخوض ونلعب። ንሕና እኮ ንዋዘ ኢና ነርና፣ መገዲ ነዊሕ ስለ ዝኾነ ክንስሕቕ ኢልና ክንዘናጋዕ ኢልና ኢና ኢሎም። እንታይ ኢሎም ረሱል? እታ ኣያ ሽዑ ሽዑ ወሪዳ። أبالله قل أبالله قل أبالله وآياته ورسوله كنتم تستهزئون لا تعتذروا لا تعتذروا قد كفرتم بعد إيمانكم። ሱብሓነላህ። ኣብዚ ላግጺ የለን። ብረቢ እንታይ ከም ትላገጽ ብረቢ ዝኸለቐካ? ወላ ክትጻወት እየ ክላገጽ ላገጽ የለን ብረቢ። ናይ ረቢ ኢልካ፣ ብናይ እስልምና ኢልካ፣ ብኣያ ኢልካ፣ ብሓዲስ ኢልካ፣ ወላ ከቲ ረሱል ዝገብሮ ነበረ ጭሕሚ ድዩ ገለ ድዩ ኩሉ ናይ ብረሱል ኢልካ እዚ ረቢ ኣይቅበሎን እዩ። ሕጂ መልሓስ ዝመጸ እዩ። እዚ ሙሲባ ዝበለ። كفروا بعد إيمانهم። ሙእሚን ነይሮም፣ ረቢ ብዚኣ የብል። ላኪን ብሽፉ መልሓስ ዘምጽኦ ነገር። ሕጂ ናይ መልሓስ ቃላት ስኒ ብዙሕ ኣለና ማለት እዩ። ሙምኪን ሪዳ ናይ ረቢ፣ ፍቶት ናይ ረቢ ትረክብ። ሙምኪን ድማ ቀደብ ናይ ረቢ ድማ እዚ ዘይበሃል ድማ ትረክብ። ሓታ ቅድሚ ሕጂ ዝበልናያ እታ ማይ ምስ መጸት رزقنا بفضل الله وبرحمته ዝበሉን እቶም ዝበሉን ብመልሓስ እዮም። መልሓሶም ክንደይ ኣሎ ብመልሓስካ ትብሎ። ሓታ ከማን ረሱል ኢሎምና كان في من كان قبلك እንታይ ኢሉ እቲ ዝሰግድ ዝጸውም ገለ ዝነበረ والله لن يغفر الله لك والله ትኽልካና ኢሉ ምሒሉ። من الذي يتألى علي። በዛ ከሊማ እዚኣ خسر الدنيا والآخرة ተባሂሉ። ስለዚ ናይ ቃልሲ ናይ ቃል ብዙሕ ነገር ኣሎ። ላኪን ኩሉ ግዜ ሓታ ረበና ስብሓነሁ ወተዓላ እንታይ ኢሉና? وقولوا للناس حسنا። ሰብ ጽቡቕ ተዛረቡ፣ ለዛ ዘለዎ ጽቡቕ ልስሉስ ዘረባ ተዛረቡ፣ ሕማቕ ኣይትዛረቡ ተባሂልና። ረሱል ኢሎምና من كان يؤمن بالله واليوم الآخر فليقل خير أو ليصمت። ليصمت፣ نعم። ወይ ጽቡቕ ይዛረብ፣ ጽቡቕ ተላ ሕማቕ። كذلك كلمة طيبة صدقة። እዚ ናይ መልሓስ ብዙሕ ዕልሚ እዩ። እዚኣ ናይ መልሓስ። ካልኣይ ከኣ ናይ ኣካላትና ኣሎ። ናይ ኣካላትና ከኣ ሱጁድ ድዩ? ርኩዕ ድዩ? ሓታ ምሕራድ ድዩ? ዘብሕ። وكذلك ጠዋፍ ድዩ? ሳዕይ ድዩ? እዚ ኩሉ ሊላህ። እዘን ናይ ኣካላት እውን ብጀካ ኣብ ናይ ረቢ ተዘይኮይኑ ካሊእ ተውዒለን ኣብ ሽርክ ኣብ ሽርክ ኣትየን ማለት እዩ። እዚ ጥንቅቕ ኣለና። السجود لله እዩ። سجود لله። ንኻልእ ኣይትሓርድ ብጀካ ንረቢ። ከዛሊክ በርዱ ርኩዕ ሊላህ፣ ወላ እቲ ጠዋፍ ሊላህ፣ ካብላ ካዕባ እንተዘይኮይኑ። እዚ ናይ ኣካላትና ከዓ ብዙሕ ነገር ኣሎ ረቢ ዝደልዮ። ናይ ቀልብና ከሎ እዕቲቃድ ኣሎ። ንዕማ ተኮይኑ ብጀካ ረቢ ካልእ ዝህብ የለን ክትብል ኣለካ፣ ተዕተርፍ በቲ ንዕማ ናይ ረቢ ዝሃበካ። ከዛሊክ ተወኩለክ ናይ ረቢ ክኸውን ኣሎ፣ እስቲዓናክ። ሓታ ዝኾነ ነገር ዝህብ ዝኸልእ ኣብቲ ናይ ኢማን ናትካ፣ ሓታ ላ ተቕዋ፣ ሓታ ተውሒድ፣ ላኢላሃ ኢለላህ ክትብል ከለኻ ሳድቅ ምን ቀልብኻ ክትከውን ኣለካ። ኢኽላስ ክህልወካ ኣለዎ። ኢኽላስ ኣብ ቀልቢ እዩ፣ ሓቀይ እንድዩ? ኩሉ እዚ ናይ ቀልቢ ስራሕ እዩ። ፈዚ ሕጂ እዚ ዒባዳ እዚ እዩ። ጠብዓን ሓታ ኣብ ዒባዳ ከማን ነገር ሓንቲ ነገር ኣላ ግድነት ክንፈልጣ። ኩሉ ግዜ ዒባዳ ክትገብር ከለኻ ተውቂፊ እዩ። ምን ነስ ክኸውን፣ ምን ዋሒ ክኸውን ኣለዎ። ዒባዳ ዝኾነ ወዲ ሰብ ካብ ርእሱ ኣይምህዝን እዩ። ድሕር ናይ ፍጡር ኣትይዎ ኸላስ ተባላሽዩ ማለት እዩ። ኣየብፅሓካን እዩ ብረቢ። ኩሉ ግዜ እታ ዒባዳ ትበሃል ክንፅበ ኣለና ረቢ። ምኽንያቱ ማን እንታይ ዝፈቱ ጎይታ ኣይንፈልጥን ኢና፣ እንታይ ዝደሊ ጎይታ ኣይንፈልጥን ኢና። ኢላ ዋሒ ገይሩ ንረሱል ይሰደልና፣ ኣንብያ ይመፁና። ዋሒ ገይሩ ስገዱ፣ ከመይ ኢልና ንሰግድ፣ ረሱል ፈሰሉ ከማ ረኣይቱሙኒ ሰሉ ኢሎምና ረሱል። ሓታ ፊ ሓጅ ኹዙ መናሲከኩም፣ ኹዙ ዓኒ መናሲከኩም። ከዛሊክ ኩሉ ነገር ዒባዳ ከመይ ይገብርዋ ነይሮም ረሱል? ኣወል ረቢ ይደልያ ምዃኑ ክንፈልጥ ኣለና። ሓንቲ እዚኣ ዋሒ መጻና፣ እዚ ዋሒ ክኸውን ኣለዎ። ነስ ተውቂፍ እዩ። ከምዚ ናይ ኣዱንያ ኣይኮነን ስቕ ኢልካ ትሰርሕ። ኣዱንያ ትሰርሕ፣ ማኪና ትሰርሕ፣ ብተደሊኻ ሽክለታ ትኸይድ፣ ማ ምሽክላ። ላኪን ኣብ ናይ ረቢ ዘቕርበካ ነገር ኩሉ ግዜ ረቢ ይደልያን ይፈትዋን ብሓንጎልና ኣይነምጽእን ኢና፣ ኣይንምህዝን ኢና። ኢሎሞ ኢሎሞ ዝኾነ መክሉቅ ኣይንክተል ኢላ ዋሒ ክኸውን ኣሎ። ዋሒ ከዓ ረሱል ዋሒ ስለ ዝመፁ። ካልኣይ ከ ሰሒሕ ክኸውን እቲ ዒባዳ ኸ እንታይ የድልየና? ሰሒሕ ክኸውን ከዓ ሓንቲ ሊላህ ኢኽላስ ንረቢ ኢልና ክንገብሮ ኣለና። ዝኾነ ስራሕቲ ዒባዳ ምስ ፈለጥና። ካልኣይ ከ ከምታ ረሱል ዝገብርዋ ነበሩ። ቁፅራ ድዮም፣ ዓደዳ ድዮም፣ ኣበይ ቦታ ድዮም፣ ኩላ ዝገበርዋ ከምታ ናይ ረሱል ክትከውን ኣለዋ። ክልተ። ሳልሳይ ከ ኣርካን ዒባዳ ኣሎ። ኣርካን ዒባዳ ትበሃል። እቲ ኣርካን ዒባዳ ሕጂ ኣብ ቀልቢ እዩ። ኣልኾፍ ወረጃ ወልመሓባ። እዚአን ከዓ ግድነት መጀመርያ ንፈትዎ ከምቲ ዝበልና ቅድሚ ሕጂ ኣላህ። ወለዚነ ኣመኑ ኣሸዱ ሑበን ሊላህ። ወላኪን ለዚነ ይሕቡነሁም ከሑቢላህ ድማ ነቶም ማዕረ ማዕረ ድሕር ንመክሉቅ ትፈቱ ኮንካ እንታይ ኮንካ ኣለኻ ማለት እዩ? ኣሽሪክካ ኣለኻ። ተረጃእ ከ ተረጃእ ተስፋ። ተስፋኻ ካብ መን ክኸውን ኣለዎ? ጎይታ እዩ ዝህብን ዝኸልእን ብድሌቱ ዝገብር። ተስፋ ካብ ረቢ ክህልወካ ኣለዎ። ዝኾነ ተስፋ ልክዕ ብሕልፊ ገለ ተስፋኻ ካብ መክሉቅ ተኮይኑ፣ እዞም ሳሊሒን ብሰንኮም ዲና ንርዝቕ ዘለና፣ ብሰንኮም ዲማይ ዝመፃና፣ ሽሻይ ርሕሱና ገለ መለ ዝብል ኩሉ ድሕር ከምኡ ኮይኑ ተስፋኻ ጠፊእካ እዩ። እቲ ተኣሽሙ ኸ ኮፍ ከ ኮፍ ብሕልፊ ገሊኡ ኣሎ። ኮፍ ልክዕ ከም ናይ ረቢ ውላድ ከይከልኣኒ እዚ ሳልሕ እዚ ገለ ኢልካ ትሓርደሉ፣ ርዝቂ ከይከልኣኒ ገለ ከምኡታት ኢልካ ኣዕቲቓት ተሊካ ከዓ ብሕልፊ እቲ ረቢ ዝኽእሎ ነገር ትፈርህ ትኾንካ፣ እዚ ከዓ እንታይ ኮይኑ ኣሎ? ኣብ ሽርክ ኣብ ሽርክ ኣቲካ ኣሎ። በል ሕጂ እዚአን ሰለስተ ዝበልናየን እምክን ክንደይ ሙስሊሚን ዝጠፍኡ ኣለዉ። እዚኣ ካብ እስልምና ዝወፁ ኣለዉ። እዚ ሕጂ ከምዛ ዘምፀኻያ እታ ዒባዳ ስኒ ተቐባልነት ንኽትረክብ ኣብ ቅድሚ ረቢ መለክዒ ኣለዋ። ሕጂ መሰለን ሰብ ተኣኪቦም ስኒ ወላሂ እዚኣስ ፅቡቕቲ እያ እዛ ተስቢሕ እዚኣ ኩላትና እስኪ ከምዚኣ ጌርና ተስቢሕ ንግበር ኢሎም ሓዳሽ ተምሂዞም ተቐባልነት የብላን። መሰለን ያኣኺ ዙህሪ ዓስሪ ኣለዋ ያኣኺ ሓንቲ እንዶ ንወስኸላ እዛ ሰላት ስኒ እዛ ግዜ እዚኣ ስለ ትጥዕመና ኢሎም ፅቡቕቲ ርኩዕ ገይሮም ስጁድ ገይሮም ዚክሩላህ እንድሕር ገይሮምላ ተቐባልነት የብላን። ምኽንያቱ እዛ ዝበልካያ ተውቂፍ እያ። ጠጠው ኢና ንብል ዝኾነ ዒባዳ ቅድሚ ምስራሕና ረቢ ኢሉና ድዩ፣ ረሱል ኣዚዞምና ድዮም፣ ወይ ድማ ሰሓባኸ ከምኣ ገይሮም ድዮም ኢልካ ኢኻ መምዘኒ። እዚኣ ሕጂ እዚኣ ፅቡቕቲ እያ። ምኽንያቱ ኣብ ኣዱንያ ብዓለም ዘለና ሕጂ ንምንታይ ኢና ሓንቲ ዓይነት ሰላትና ሓንቲ ዓይነት ቂብላና? ምኽንያቱ ብኣ ስለ ንኸይድ። ኩሉ ሰብ በብድሌቱ ተዝኸይድ ግን ኩሉ ዒባዳታት በብዓይነቱ ምርኣና እሞ፣ ስለዚ እዚኣ እውን ዓባይ መምዘኒ ዓባይ መለክዒ እያ ማለት እዩ። ሕጂ ከምዚ ዝበልካዮ ሕጂ ሓደ ሰብ መሰለን ስጋ ገዲፈ ኢልካ ንምንታይ ገዲፍካዮ? ናብ ረቢ ክቕረብ ኢሉ። ሕጂ እዚኣ ክንዲ ኣጅሪ ትኾኖ ዘንቢ ትኾኖ። ንምንታይ? ረሱል ሰለላሁ ዐለይሂ ወሰለም ስጋ ገዲፎም ናብ ረቢ ኣይተቐረቡን። መቀራረቢ ክትኮነኒ ረቢ ክፈትወለይ ኢልካ ክትብል ከለኻ እዚኣ ጌጋ። ምክንያቱ ረቢ ስጋ ገዲፍኩም ናባይ ትቐረቡ ኢሎም ረሱል ኣይነገሩና። ተረዲኣትካ? እዚኣ ሕጂ ጌጋ ማለት እያ። ምክንያቱ ብነብስኻ ትገድፎ ማፊ ምሽክላ፣ ዶክተር ከሊካ ትገድፎ፣ ኣይሰማዓካን ትገድፎ፣ ፀገም የብሉ። ላኪን ንያ ጌርካ ዒባዳ ክትኮነኒ ረቢ ክፈትወለ ኢልካ እዚኣ ባዕልኻ ስጋ ገዲፍ ወይ ምሂዝካያ ማለት እዩ። እዚኣ የለን ከምኡ። ትፈልጥ ኢኻ ሓዲስ ረሱል ሰለላሁ ዐለይሂ ወሰለም ሰለስተ ሸባብ መፂኦም፣ መንእሰያት መፂኦም ኣብቲ ገዛ ናይ ረሱል ሰለላሁ ዐለይሂ ወሰለም ሓቲቶም። ናይ ረሱል ዒባዳ። ረሱል ዒባዳ ከመይ እዩ? ከም ዝገብር፣ ከም ዝገብር፣ ከምዚ እንታይ ኢሎም ሽዑ? ረሱል ሰለላሁ ዐለይሂ ወሰለም ሲ ከመይ ገይሩ ዘንቡ ተቐፊሩሉ ከሎ፣ ማ ተቐደም ሚን ዘንቢሂ ወማ ተኣኸር፣ ዝሓለፈን ዝመፅን ዘንቢ ቀፊሩሉ ከሎ ረሱል ከምዚ ዝገበሩ ሲ ንሕና እንታይ ኢና ደቂስና ዘለና? ሓቂ ሓቂ ከባሉ። ሕጂ እቲ ሓደ እንታይ ይብል? ወላሂ ኣቁመ ለይል ወላ ኣርቁድ ኢሉ። ክሰግድ ክሓድር እየ፣ ካልእ መዓልቲ ኣይድቅስን ኢሉ። እቲ ሓደ ኸ ኣሱም ወላ ኣፍጡር ኢሉ። ኩሉ ግዜ ክፀውም እየ ወላ። ሳልሳይ ከ ወላ ኣተዘወጅ ኒሳእ፣ ሰበይቲ ዝበሃል ኣይምርዓውን እየ። ምእንታን ሕጂ እንታይ እዮም ደልዮም እዚኦም? ናብ ረቢ ናብ ረቢ ዝያዳ ኩሉ ከየሻቕሎም፣ ሰበይቲ ተተመርዕዮም ቆልዑ ገለመለ ክሻቐል እዩ፣ ኻላስ ጥራይ ናብ ረቢ ደልዩ። ብልዒ ድማ እቲ ድማ ብልዒ ከዓ ገዲፉ ምእንታን ኻላስ ከየሻቐል ግዜ እምክን ሓማም ኸይድ ኣይደለየን፣ ጥራይ ናብ ረቢ ክፀውም። እቲ ሓደ ኸ ሙሉ ለይቲ ኻላስ ክሰግድ። ሕጂ እዚ ፅቡቕ እዩ ድሕር ርኢኻዮ። ካብ ዝፅብቕ ኣሎ? ካልእ ከ እንታይ ክኸውን ይጠይብ? ረሱል ሰለላሁ ዐለይሂ ወሰለም ምስ ሰምዑ እዚ ነገር እዚ ኣገዳሲ ኮይኑ። ሓታ መን እዮም ከምዚ ዝበሉ ኢሎም ሰሓባ ኣኪቦም። መን እዩ ከምዚ ዝበለ ንሓኑ ኢሎም። እንታይ ኢሎም ረሱል ሰለላሁ ዐለይሂ ወሰለም? ኢኒ ለኣትቃኩም ወኣኽሻኩም። ወኣኽሻኩም ሊላህ። ካባኹም ላዕሊ ረቢ ፈልጥ፣ ረቢ ይፈርህ። ወላኪን ኢሎም፣ ዋሒ እንዲ ዝወርደና፣ ዋሒ እንዲ ረሱል ሰለላሁ ዐለይሂ ወሰለም ድሕር መገዲ ዘይከተልካ ንመን ኢኻ ክትከታተል? ኣነ ኢሎም ኣሱም ወኣፍጡር፣ ኣርቁድ ወኣጉም ወኣቁም፣ እትስእ እሰግድ፣ ወኣተዘወጁ ኒሳእ፣ ፈመን ረቂበ ዐን ሱነቲ ፈለይሰ ሚኒ። ሱና ናተይ ገዲፉ ካልእ መገዲ ተመሪጹ፣ ኸላስ ካባይ ኣይኮነን። ዑላማ ኢሎም ረሱል ካባይ ኣይኮነን ክብሉኻ ከለዉ እዚ ኸጥር እዩ። ምክንያቱ ኣቦኻ ወደይ ኣይኮንካን ክትብል ይሕሸካ ካብ ረሱል ካባይ ኣይኮንካን ክብሉኻ። ሊኣኑ ኸላስ ኣዱንያ ወኣኼራ ከሲርካ ኢኻ። ሕጂ እዚኣ ጥራይ ከምዚ ኢሎም፣ ካልእ ከ ከመይ ክኸውን እዩ? ሕጂ እንታይ ይብሉኻ ገለ ሰባት ይብሉ፣ እሞ እዚ እኮ ረሱል ድሕር ዘይገበርዎ፣ ወላ ሰሓባ ዘይገበርዎ፣ ኩልኩል ዝብል እኮ የለን። ኬፍ እሞ ዝያዳ እኮ፣ ዝያዳ ኣይትግበሩ እኮ ኢና ተባሂልና። ዲን ካምል እኮ እዩ። ኣልየውመ ኣክመልቱ ለኩም ዲነኩም ወኣትመምቱ ዓለይኩም ኒዕመቲ። ኻላስ መሊኡ እኮ እዩ ዲን፣ እንታይ ዝምላእ ኣለዎ? ገና እቲ ሙሉእ ዘሎ ደይገበርካዮ ኣርኪብካሉ፣ ከመይ ጌርካ ሓድሽ ተምጽእ መሊስካ? ሕጂ ማለት ረሱል ኣይገበሩን ማለት ምሽ ኩልኩል ማለት ኣይኮነን ብልካ ካልኦት። ላ፣ ኩልኩል እምበር። መን ዓሚለ ዓመለን ለይሰ ለሁ፣ ለይሰ ዓለይሂ ዓለይና ኣምሩና ፈሁወ ረድ። ምለስ እዩ። ብዙሕ ነገር ኣሎ። ረበና ስብሓነሁ ወተዓላ፣ ፈልየሕዘር ለዚነ ዩኻሊፉነ ዐን ኣምሪሂ ኣን ቱሲበሁም ፊትነቱን ኣው ዩሲበሁም ዓዛቡን ኣሊም። ብዙሕ ታህዲዳት ኣሎ ካብ ረሱል እንተ ደኣ ሙኻለፋ ጌርና፣ ወሲኽና፣ ባዕልና ምሂዝና፣ እዚ ኩሉ ኣብ ዒባዳ ኣይከውንን እዩ፣ ክንጥንቀቕ ኣለና። ጠብዓን፣ ሙምክን እታ ግዜ ኣኺላ ከይትኸውን እምበር። ቁሩብ እንታይ ኣላትና ኣብዛ ሓዲስ ናይ ኣነስ ረዲየላሁ ዓንሁ፣ ምስ ረቢ ዝተራኸበ ስኒ እሞ ካብ ሽርኪ በሪእ ክሳብ ዝመውት፣ ስጋብ ዝመውት፣ ተውሒድ ምስ ተውሒዱ እንተ ደኣ ሞይቱ ደኸለል ጀና ማለት እያ። ወከምኡ ድማ መቕፊረቲ ዝኑብ ይረክብ ኣሎ። ሕጂ ኣስባብ መቕፊረቲ ዝኑብ ስኒ ካብ ሽርኪ ምርሓቕ ማለት እያ። እዛ ሽርኪ እዚኣ ምርሓቕ እያ። ከምኡ እውን እታ ሓዲስ ኣነስ፣ ክልተ ሰለስተ ደቂ ድኾና ኣለዋና እንድየን። ኣነስ እብኒ ማሊክ ስኒ መን እዩ? እዚ ካብ ረሱል ደመሓላለፈ። ጠብዓን እዚ ኣነስ እብኒ ማሊክ ካዲም ረሱል ሰለላሁ ዐለይሂ ወሰለም። ኣይዋ። ካዲም ማለት፣ እንታይ ኢሎም? ደገልገሎም እዩ። ረሱል ሰለላሁ ዐለይሂ ወሰለም ምስ ሃጀሩ፣ ኩሎም ገሊኦም ኣብ ገዛ ተቐቢሎሞም፣ ገሊኦም ገለ ገይሮም፣ ከመይ ገይሮም ተቐቢሎሞም? ሕጂ ኡሙ ኣነስ ሓንቲ ነበራን፣ ወዳ ንእሽተ ነይሩ። ወዲ 10 ዓመት ነይሩ። ያ ረሱሉላህ ኢላቶም፣ በጃኻ ተቐበለኒ፣ እዚ ካልእ ክገብረልካ ኣይክእልን እየ፣ ላኪን እዚ ተቐበለኒ ኢላቶም፣ ይሓግዝኩም፣ የገልግልኩም። የገልግለኩም ኢላቶም። ወላሂ ስብሓንላህ። ላኪን ኣነስ እንታይ ይብሉ ነይሮም? 10 ዓመት ኸደምቲ ረሱል ሰለላሁ ዐለይሂ ወሰለም ኸዲመዮም፣ ንምንታይ እዚኣ ግበራ ኢለካ ዘይገበርካያ? ንምንታይ እዚኣ ኣይትግበራ ኢለካ ጌርካያ ኢሎምኒ ኣይፈልጡን። ስብሓንላህ። መራ ፍሽኽ ክብሉኒ። ሓታ ገለ ኣንስቶም ይቋየቆኦም። ኣንታ ከምዚ ኢልካ ኣይገበረን። ለው ረበና ቀዲርዎ ምኾነ ነይሮም ይብልዋ ነይሮም። ፈስብሓንላህ፣ 10 ሰና ሓንቲ ይበሉን። ما رأيت أشد أخلاق ከም ረሱል صلى الله عليه وسلم። صلى الله عليه وسلم። ዳሕራይ ዱዓ ገይሮምሉ እዮም። ኣይዋ። ዱዓ ገይሮምሉ ኣነስ ዕምሩ ከንውሕ፣ ዙርያ ናቱ ክበዝሕ፣ وأدخله الجنة። ማሉ ክበዝሕ፣ وكذلك ጀና ክኣቱ። ኣብ ኣዱንያ ኩላ ርእይወን። ስብሓን። ሚእትን ገለን ዓመት ገይሩ ኣዱንያ ነቢሩ። ደቂ ደቂ ኣርባዕተ ዙርያ ናቱ ርእዩ። ሃፍታም ነይሩ። ኣነስ ብዙሕ ፍድሊ። كذلك ካብቶም መሓድሲን እዮም። ኣይዋ። መሓድሲን፣ እቶም ቀንዲ መሓድሲን ሸውዓተ እዮም። ኣይዋ። ሽዱሽተ ሰብኡት፣ ኣይዋ። ሓንቲ ሰበይቲ። ሓደ ኣቡ ሁረይራ። ኣይዋ። ቀዳማይ። ናዓም። ኣቡ ሁረይራ። ናዓም። ድሕሪኡ ዓብዱላህ ብን ዑመር። ኣይዋ። ሳልሳይ ዓብዱላህ እብን ዓባስ እብን ዓባስ። ናዓም። ሳልሳይ ጃብር እብን ዓብድላህ። ሓሙሻይ ኣነስ እዩ። ኣነስ። ካብ ኣንስቲ ኸ? ሻድሻይ ሓደ ሰሓቢ ኣሎ። ካብ ኣንስቲ ስትና ዓይሻ። ኣይዋ። እዚኦም ሸውዓተ እዚኣቶም ሙሓድሲን፣ ሙክሲሪን ይበሃሉ። ምሽ ሙክሲሪን። ሙሓድሲን፣ ሙክሲሪን ፊል ሓዲስ። ኣይዋ። ብዙሕ ሓዲስ ረሱል صلى الله عليه وسلم ዝሓፈዙ እዮም። ኣይዋ። وإن شاء الله بارك الله فيك፣ ኣብ ዝመጽእ ዘሎ ኸዓ ፍዕለን። ብኻልእ ክንረክብ ማለት እዩ። እወ። ኣነስ እብኒ ማሊክ ንረሱል عليه الصلاة والسلام ኸዲምዎም። ላኪን ካብቲ ጠባይ ናይ ረሱል عليه الصلاة والسلام ስኒ ሓታ ረቡና عز وجل እውን وإنك لعلى خلق عظيم ኢልዎም። ኹሉቕ ናይ ረሱል፣ ጠባይ ናይ ረሱል ኩሉ ወላቲ ብርሑቕ ደሎን ብቐረባ ደሎን ድምስክረሎም እዩ ማለት እዩ። ሓታ ካብቶም ዓበይቲ ዝበሃሉ ታሪኽ ናይ ረሱል ምፍላጥ፣ ናይ ነቢ ሙሓመድ عليه الصلاة والسلام መን እዮም ኢልካ ምስኦም ምልላይ ኣገዳሲ እዩ ማለት እዩ። ምኽንያቱ ወዲ ሰብ ኣብዚ ዱንያ እዚ ምስ ረሱል عليه الصلاة والسلام ከይተፋለጠ እንተ ደኣ ካብዚ ዱንያ እዚ እንተ ደኣ ሞይቱ፣ እንተ ደኣ ተፈልዩ፣ ጽባሕ ንግሆ من أهل الجنة ኣይከውንን እዩ ማለት እዩ። ነቢ عليه الصلاة والسلام ረቡና عز وجل ሽሂድሎም፣ وإنك لعلى خلق عظيم ኢልዎም ማለት እዩ። ናዓም፣ ካብ ኹሉቕ ናይ ረሱል እንተ ደኣ ገለ ትዝክር ኮይንካ ሓንቲ ደቂቕ ኣላትና። والله طبعا الرسول صلى الله عليه وسلم ካብቲ ኹሉቕ ናቶም ብዙሕ ኣኽላቕ እዩ ነይሩ። ናዓም። أولا كانوا في خدمة أهله። ኣይዋ። خيركم خير نسائه وأنا خيركم لأهلي ይብሉ ነይሮም። ኣይዋ። وكذلك ካብቲ ኣኽላቕ ናይ ረሱል صلى الله عليه وسلم ሓደ ኣዕራቢ ኣብ መስጊድ ሸይኑ፣ ሓንቲ ይበሎም ግደፍዎ ኢልዎም፣ ጥራይ ማይ ክዓውሉ ኢልዎም። والله እንታይ ኢሉ እቲ ሰሓቢ? اللهم اغفر لي ولمحمد ولا تشرك معنا أحدا ኢሉ። كذلك ኣማ ንእሽቶ ቆልዓ ሒዛቶም ንረሱል ካብ መስጊድ ሒዛቶም ኮለል ትብል ሓጃ ናታ ገብሩላ። وكذلك ረሱል صلى الله عليه وسلم፣ يعني سبحان الله፣ ክንደይ ኣሎ፣ እዞም ኣብ ጣይፍ ምስ ከዱ ዳዕዋ ክገብሩ ብእምኒ ገይሮም ሃሪሞሞም፣ ክሳብ ደም ወፂኦም፣ سبحان الله፣ خلاص ደኺሙ፣ ብብዙሕ መሃርምቲ እዮም ተሃሪሞም። ዳሕራይ ገለ ጽላል ኣብ ልዕሊኦም ደኸደ፣ ቁሊሕ ተበልኩ ጅብሪል ምስ መሊከ ጅባል። يا جبريل፣ ጅብሪል ኢልዎ፣ እዚ መላኢካ እዚ ኣብ መጀመርያ ግዜ ኣብ ኣዱንያ ዝወርድ ዘሎ፣ ጥራይ ኣዝዞ ተባሂልካ ኢኻ፣ ምእንታን ነቲ ጎቦ ኩሉ ኣጥብቕ ከብሎ። ኣብኡ ክጠፍኡ እቶም ክጠፍኡ እቶም ቁረሽን ኣህለ ጣይፍን ኩሎም። ረሱል صلى الله عليه وسلم እንታይ ኢሎም? بل يعني لعل الله أن يخرج من أصلابهم من يوحد الله سبحانه وتعالى። سبحان الله። ኣነ ምሒረዮም ኣለኹ፣ ሳሚሐዮም። يمكن ካብኣቶም ዝውለዱ ሲ ንረቢ ዝዓብዱ ተውሒድ ዘለዎም ኣይሰኣኑን ይኾኑ ኢሎም። سبحان الله። ፍዕልን ኣህለ ጣይፍ ኣህለ መካ ዳሕራይ ኣብ እስልምና ኣትዮም። سبحان الله። ከምዚ እቲ ጠባዮም ነይሩ صلى الله عليه وسلم። عليه الصلاة والسلام። والحمد لله። ናይ ሎም መዓልቲ እውን ዓባይ ሓዲስ እያ ነይራ ናይ ኣነስ። إن شاء الله እዚ ፈድል ኣብ ናይ ተውሒድ ደሎ إن شاء الله ኣብ ድመጽእ እውን ክንቅጽል ኢና ማለት እዩ። ክቡራት ተኸታተልቲ መደብና፣ ናይ ሎም መዓልቲ ትሕዝቶና ኣብዚ ወዲእና ኣለና። إن شاء الله تعالى ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ፣ نستودعكم الله والله أعلم። والسلام عليكم ورحمة الله وبركاته.